ሄሎ። ኢሱወይ። ኣቤት። ቁርሲ በሊዕኻ? እወ በሊዐ፣ ኣነ ደኣ ይበልዕዎ። ኢሱወይ ሓደራ ከይትጠሚ። ደሓን ኣነ ኣይጠምን ኣይትጨነቕ። ኢሱወይ። ኣቤት። ኣታዮ ኢሱወይ። ኣንታ ኣቤት እንታይ ኢኻ ኾንካ? ኢሱወይ ባህር ዳር ክበጽሑ ኢሎም። ኣንታ ኣጆኻ ኣይትፍራሕ። ኣታ ኢሱወይ ደብረጽዮን ኮ እዩ ናባይ ክበጽሕ ቀሪቡ። እሞ እንታይ ኣጆኻ ደብረጽዮን ቦቕቦቕ እንዳኣሉ ስዕም ስዕም ኣቢልካ ከተታልሎ ኢኻ። ኣታ እወ ደብረጽዮን እንተዝመጽእስ ደሓን ነይሩ። እንትና እንድዩ እሞ ከይመጽእ። መን? ምግበይ። ዋይ ዋይ ንሱ ደኣ ክመገበካ። ኣታ እሞ ኢሱወይ እንታይ ይሓይሽ? ዋእ ዙምባቤ እኮ ጽቡቕ ዓዲ እኮ እዩ። ኣብኡ ከይደ እሞ እንታይ እየ ክገብር? ኣብኡ ከይድካ እንዳ መንግስቱ ሃይለማርያም ትኣቱ፣ ኣቲኻ ጸብሒ ትሰርሓሉ፣ ቡና ተፍልሓሉ፣ ምስኡ ፍቕሪ ኮይንካ ትነብር። ኢሱወይ ኣነ ምሳኻ እየ ዝደሊ ናባኻ ውሰደኒ። ደሓን ኣነ ይጻወት እየ ዘለኹ፣ ናባይ እውን ምምጻእ የድልየካን፣ ባዕለይ ኮማንዶታት ክልእኸልካ እየ ኣይትጨነቕ። ናይ ብልብኻ ዲኻ? እወ ናይ ብልበይ እየ፣ ኮማንዶታት ካብ ሎሚ ጀሚረ ክልእኸልካ እየ። ኢሱወይ ሓላለይ፣ ፈቃረይ ንጉሰይ ፍቕረይ። ኣታ ኢሱወይ፣ ኣታ ኣነስ እንታይ ክኾነልካ? ኣታ ኣድጊ ዶ ክኾነልካ? ጓል ኣድጊ። ንምንታይ? ክትሰረኒ? ዋእ ግደፍ ጓል ኣድጊ ከይትኾን፣ ጓል ኣድጊ እንድሕር ደኣ ኮይንካ።